ሰላም ከመይ ቀኒኹም ዝኽበርኩም ተኸታተልቲ መደብ ናይዛ ቻነል እምበኣር ሎማዓንቲ ብፍልይ ዝበለን ቅድሚ ናብ ስደት ምምጻእይ ክፈልጦ ዝተመንኽዎ 10 ነገራት ንስደተይ ማዕረ ክንደይ መቃለለለይ ነይሩ ኢለን ዝኣመንክዎ 10 ነጥብታት ሒዘ መፅእ ኣለኹ። ሰናይ ምክትታል። ቀዳማይ time is taken very seriously። ግዜ ኣብ ኤሮጳ መፂኻ ግዜ ብጣዕሚ እዮም ሲሪየስ ትወስድዎ። ደንጊኻ ክትመጽእ ወይ ቆፀራ ክትጠልም ብጣዕሚ ከምዚ ዲስሬስፔክት ወይ ከዓ ሬስፔክት ዘይብልካ ገይሮም ወስድካ ወይ ከዓ ኣብ ናይ ቤት ፅሕፈታት ናይ መንግስቲ ወይ ኣብ ናይ ቤት ፅሕፈት ናይ ስራሕ ወይ ኣብ ስራሕ ደንጊኻ ክትመጽእ ድማ መብዛሕትኡ ግዜ ናብ ፀገማት ዝወስደካ ዓይነት እዩ። ሕጂ እዚ ቆፀራ ወይ ከዓ ታይም ግዜ ብጣዕሚ እዮም ዘኽብርዎ። ካልኣይ everything runs on appointments and letters። ዝኾነ ነገር ክትገብር ተኾንካ እናቶም ሲስተም ኣለዎም። እቲ ሲስተም ከዓ ቆፀራ ሒዝካ ፖስት ጌርካ ብስሩዕ እዩ ዝኸይድ። ከምዚ ሃንደበት ኣብ ሓደ ቤት ፅሕፈት ገለ ክትገብር ደሊኻ ብኡ እንዳሓለፍካ ወይ ብኡ ስለ ትሓልፍ ዘለካ ወይ ከዓ ግዜ ስለ ዘለካ ሃንደበት ጌርካ ዝኾነ ጉዳይካ ንኽተሳልጥ ተኽእሎታት ብጣዕሚ ትሑት እዩ። nothing is spontaneous. if you miss a letter you miss opportunity or get problems። ዝኾነ ፖስታ መፂካ እንድሕር ሸለል ኢልካ ወይ ከይተገደስካ እንድሕር ክስታይ ረጊፅካ ኸድካ ከይተገደስካ ነቲ ፖስታ እንድሕር ዓፂኻ ኸድካ እንድሕር ከይተገደስካ ነቲ ፖስታ እንድሕር ዝኾነ ፖስታ መፂካ እንድሕር ከይተገደስካ ደርቢኻ ኸድካ መብዛሕትኡ ግዜ ዝኾነ ፀገም ወይ ሳዕቤን ይመፀካ። እንተስ ብመቕፃዕቲ ገንዘብ ድዩ እንተስ ካልእ ነገራት ማለት እዩ። ሳልሳይ without registration you cannot do much። ዝበሃል ከለካ ኣብቲ ትነብሮ ዘለካ ከተማ ሬጅስተር ኮንካ ኣብኡ ኣድረስ ተዘይብልካ ዝኾነ ነገር ክትገብር ኣይትኽእልን ኢኻ ዳርጋ። ባንኪ ክትከፍት ኣይትኽእል፣ ስራሕ ክትኣቱ ይትኽእል፣ ዝኾነ ወረቐት ዶክመንትስ ክትወሃብ ኣይትኽእል። ሕጂ ተቐዳመይቲ ክትገብራ ዘለካ ኣብ ዝኾነ ስደት ምስ መጻኻ ተቐዳመይቲ ስቴፕ ትገብራ ኣብቲ ዘለኻዮ ከተማ ንኩሉ ነገር ንክሰልጠካ ሬጅስተር ምግባር ማለት እዩ። ሬጅስተር ምስ ገበርካ ባንኪ ክትከፍት ፍቀደካ ኣድረስ ስለ ዘለካ ስራሕ ክትኣቱ ወይ ወረቓቕቲ ናይ ስራሕ ፍቓድ ኣፕላይ ክትገብር ኩሉ ነገር ይኽፈተልካ ማለት እዩ። እዚኣ ተቐዳመይቲ ነገር ክትግበር ዘለዋ ኣብ ዝኾነ ከተማ ዝኣተኻዮ ሬጅስተር ኣብ ዝኾነ ዓዲ ዝኣተኻዮ ሬጅስተር ምስ ገበርካ ኩሉ ነገር ይመፅእ ብድሕሪ ማለት እዩ። ራብዓይ ኢንሹራንስ ኢዝ ኖት ኦፕሽናል። እዚ ናይ ጥዕና ኢንሹራንስ ወይ ከዓ ሄልዝ ኢንሹራንስ ብምርጫኻ ይኮንካ እንትኣትዎ ግዴታ እዩ። እዚ ክበሃል ከሎ ሲ እንድሕር ከይኣተኻ ኢግኖር ጌርካዮ ወይ እንድሕር ሸለል ኢልካ ዝኾነ ሄልዝ ኢንሹራንስ ከይገበርካ መብዛሕትኡ ግዜ ኣብ ሕክምና ብዝኸድካሉ ግዜ ብጣዕሚ ብዙሕ ገንዘብ እዮም ዘኽፍሉካ ማለት እዩ። ብጣዕሚ ተደራሪቡ መፀካ። ብኸምኡ ዝበለፀ ሄልዝ ኢንሹራንስ ሒዝካ ንጥዕናኻ ብዝኾነ ግዜ ብዝደለኻዮ ግዜ ብዘይ ብዙሕ ወፃኢታት ወይ ከዓ ብቁሩብ ወፃኢታት ክትሕከመሉ ከም ትኽእል ክትገብር ማለት እዩ። መዓስ ትሓምም መዓስ ዝኾነ ነገር የጋጥመካ ኣይትፈልጥን ስለ ዝኾንካ ሄልዝ ኢንሹራንስ ብጣዕሚ ኣገዳሲት ጉዳይ ማለት እዩ። ሓምሻይ ፔፐር ወርክ ፊልስ ላይክ ሰከንድ ጆብ። ስራሕ ዝያዳ ብሓቂ በቃ ወረቓቕቲ ብጣዕሚ ብዙሕ ወረቓቕቲ ዝስደደልካ ዳርጋ ከም ካልኣይ ስራሕካ ኮይኑ ዝስማዓካ። ምክንያቱ እንዳነበርካ ከለካ ወረቓቕቲ ላዝም እዩ ዝመፀካ። በቃ ዝኾነ ዶኩመንት ፊል ዝግበር ዝኾነ ቆፀራ ዘለዎ ወይ ከዓ ዝኾነ ክሳብ ክዕለት ክንዲዚኣ ከምዚ ክተምፅእ ኣለካ ዝብል ኩሉ ግዜ ዳርጋ ቢዚ ኢኻ ማለት እዩ። ፎርም ዶኩመንት ኮፒስ deadlines constantly. if you don't organize your papers the system will overwhelm you። እንድሕር ወረቓቕትካ ወይ ከዓ ዝመፀካ ኩሉ ነገር ኦርጋናይዝ ተዘይጌርካ ኩሉ ግዜ ምስ ግዜ በዚሑ ልዕሊ ዓቕምካ እዩ ዝኸውን ማለት እዩ። ሻድሻይ language is power. the better your language the more respect and opportunities you get. English helps but local language matters more። እዚኣ ከዓ ሓንቲ ካብቲ ገዳሲት ነገር እያ። ምክንያቱ ብፍላይ እንድሕር እንግሊሽ ቁሩብ ትፍትን ተኾንካ ዳርጋ ነቲ ቋንቋ ክትመሃሮ ኣይትደልን ኢኻ ብዝኣተኻዮ ዓዲ ማለት እዩ። እዚ ግን ዓብዪ ጌጋ እንግሊሽ ኣብ መጀመርታ ክሕግዘካ ክእል እዩ ቁሩብ ንክትስጉም ኣብ ዝደለኻዮ ቦታታት ንክትከይድ። እቲ ዝለዓለ ነገር ግን ካብ እንግሊሽ ትኽእል እቲ ሎካል ወይ ከዓ እቲ ናይቲ ዘለኻዮ ዓዲ ቋንቋ ዝኽእል ሰብ ፅቡቅ ገይሩ ዝበዝሐ ኦፖርቹኒቲ ወይ ከዓ ዕድል ናይ ስራሕ ድዩ ዋላ ናይ ምሕዝነት ምፍጣር ዝኾነ ነገር ሲ ሂወት ይቀለልካ ማለት እዩ። ናይቲ ዘለኻዮ ዓዲ ቋንቋ ብዝተኻለ መጠን ንኮሚኒኬሽን ዝኣኽለካ ክትመሃር ኣለካ ማለት እዩ። ሻውዓይ making friends takes time። እዚ ከዓ ከምቲ ሓበሻ ተኮይንና ኩላትና ንፈልጦ ኢና። ኣብ ዝኾነ ባስ ስቴሽን እንዳተፀበኻ ወይ ኣብ መገዲ ረኺብካ ኢኻ ምስ ሰባት ክትተዓራርኽ ብቐሊሉ ትኽእል። ምክንያቱ እቲ ሓበሻ ኦፐን እዩ ምስ ዝኾነ ሰብ ኖርማሊ ድዕልል ኣብ 5 ደቂቃ ሰብ ተረኺብካ ታሪክ ሂወትካ ኢኻ ዳርጋ ትዕልል። እቲ ሰብ ቀልጢፉ ተኣማማኒ ኦፐንነስ ኣለዎ ማለት እዩ። ኣብ ኤሮጳ በንፃሩ እዚ ብዝናትና
أنصار زناتنا كالتشر مالتي نحنا أوبننا فريندلي بزغونة سب نتزاربنا نغير أبز أوروبا أسم درجة عرق مسخة عرق كونو جيزي وستولو مالتي people are not unfriendly they are private friendship are slower but often honest and stable زغول كولوس أتي عركنا تكالتيف كخط تعرر زي تخل سم سلا فحشو قد زي بلوم ويكا سلا حماق بهرات زلوم دي كونسي ناتهم كالتشري بطعمي يمكا برايفت سو مالتي نعخا عركخا خونو تخوينهم محزخا خونو تخوينهم جيزي وستولو ممن مخانكا فولتخا كل نقراتكا قدم صبو غيرهم كلا خام تفتنو نحر حنت جيزي عرفتخا خوينهم جن بطعمي قنع زخون عركنت ويكا حكانيا زخون عركنت وكا دلدل عركنتي خات مسرت نسو مالتي شامناي privacy is a big thing people don't ask personal questions it is not coldness it is a culture زغف الكلها برايفس ماتسي بتعميهم بزعبا وشتهم ويكا بزعبا نفسهم اوبن كوينه ما يزارون بزعبا برايفت ناتهم هاي زارون مغنياتهم مسوم تعراريخكا ويمسوم زخون نجر تراخيبكا تعلل كلها مبزحتو جيزه كاجوال علاليم دعلو زغبال كلها بزعبا ذا ويزر نابنتي علو ويبزعبا ست شهات لها ويقال بزعبا شاهي بزعبا قليل نجرات مبزحتو جيزه زي قد سيلكا تحاسبو زي قد نجرات እዮም ልዕልሉ ብፍላይ መጀመርታ ዲፎልት ካ ትኮይኖም ፕራይቬት ወይ ከዓ ፐርሰናል ኮሽን ናቶም ኣይሓቱን እዮም ኣይዕልሉን እዮም እውን ማለት እዩ እዚ ከዓ ስለ ብውሽጦም ሕማቅ ክስታይ ደሎ ዘይኮነስ እቲ ካልቸር ናቶም እዩ ተዓባቢዮምስ በቃ ከምኡ ፕራይቬት ገይሩ ይዕብዎም በቃ ፕራይቨሲ is a big thing ንዕኦም ማለት እዩ ዝኾነ ነገር ብዛዕባ ናቶም ኦፕን ኮይኖም ኣያውፅዎን እዮም ማለት እዩ ታሽዓይ the weather affects everything እዚ ከዓ ብጣዕሚ ሓቅነት ዘለዋ እዩ ምክንያቱ ብፍላይ ኣብ ኤሮጳ ትነብሩ መብዛሕትኦም ተሪእኹሞ ዌዘር ሙድካ ናትካ ይፀልወካይ ናትካ ጥዕናካ ይፀልወካይ ናትካ ኢነርጂ ይፀልወካይ ስምዒታትካ ይፀልወካይ እንድሕር ዋላ ሜንታሊ ስትሮንግ ተዘይኮንካ ሓደ ሓደ ግዜ ፀልማት ኮይኑ ነዊሕ ግዜ ክኸውን ከሎ እሞ በረድ ቁሪ ኩሉ ቦታታት ጠልቂዩ ማይ ክሃርም ከሎ ብጣዕሚ ኣብ ርእሲ ሓያል ክትከውን የድልየካ ምክንያቱ نحن بصحي زلوا open زخونة بوتا سلز عامنا مزحتو جيزة كخبدنا خلي your mood your health your energy winter can be mentally hard if you are not prepared فلاي زي تدا لخال تكون كمالتي زخاد حق زكا أو جيزة غر خون كله بتخكل نتقر زكا لخالك كداون تغير كموتا نعوس بك كتوت خلا خاسي أم موبايل كقرب ويزر تشيك يركا نتو ويزر زكا لخالك كداون تغير كموتا مالتي ከምቲ ዓድና ወይ ከዓ ከምቲ ናይ ሓበሻ ዓዲ ዝዓበናዮ ኣብ ዝኾነ ካናቴራ ጌርካ ወይ ቀሊል ፎኪስ ክዳን ጌርካ ክትወፅሉ ትኽእል ኢኻ ኣብ ዝኾነ ግዜ ማለት እዩ ዝተቀያያር ስለ ዝኾነ ዋላ ፀሓይ ፀኒሑ ክትወፅእ ምስ በልካ ድሕሪ ፍርቂ ሰዓት ቁሪ ክኸውን ስለ ዝኽእል ኩሉ ግዜ ወይዘር ቸክ ጌርካ ምውፃእ ማለት እዩ ዓስራይ money disappears faster than you expect እዚ ከዓ መብዛሕትና ብፍላይ እዞም ነዊሕ ድገበርና 10 ዓመት 15 ዓመት ኩላትና ንሪኦ ኢና ዋላ ሰሪሕካ እቲ ዝስራሕካ ወላ ዓቂኖም ዝሃቡካ ኮይኑ ክሳብ ዝስማዓካ ይኸውን ምክንያቱ 4% ናብ ገዛ ክራይ ከይድ ሽዑ ኢንሹራንስ ትኸፍል ትራንስፖርት ኣለካ ግብሪ ኣለካ if you don't budget you will struggle even with a job እንድሕር ባጀቲንግ ዘይትገብር ተኾንካ ናትካ ፊክስድ ዝኾነ ወርሓዊ ወፃኢታትካ ክንደይካ ተውፅእ ክንደይ ከተረፍ ኣለካ ክንደይ ሴፍ ክትገብር ኣለካ ባጀቲንግ ወይ ከዓ ከምዚ ብስነ ስርዓት ዘይትቆፃፀር ተኾንካ ዋላ እንዳሰራሕካ ሂወት ብጣዕሚ ክከብደካ ክእል እዩ ማለት እዩ መብዛሕትና ዞም ነዊሕ ስራሕና ክርድአና ክእል እዩ ዋላ ሰሪሕካ ከለካ ከምዚ ዓቂኖም ዝሃበካ ኮይኑ ይስማዓካ ማለት እዩ ብከምኡ ድማ እቲ ባጀቲንግ ምግባር ብጣዕሚ ኣገዳሲ ማለት እዩ እምበኣርክ ዝኽበርኩም ተኸታተልቲ መደብ ናይዛ ቻነል እዛ ናይ ሎማዓንቲ ዝበልኮን 10 ነጥቢ ኣብዚአን ነይረን እስከ ኣብ ኮመንት ፀሓፉለይ ናትኩም ከ እንታይ ነይረን ወይ ከዓ እንታይ ክትፈልጥዎ ተመኒኹም ነይርኩም ቅድሚ ናብ ስደት ምብፃእኹም ማዕረ ክንደይ ከሂወትኩም መቃለለልኩም ነይሩ ኣብ ኮመንት ፀሓፉለይ ክሳብ ዝመፅእ ዘሎ ቪድዮ ንራኸብ ሰናይ ቅነ